ቄሐ ጽልሚ እዩ። ከመይ ቀኒኹም? ዜና መስጊድ ሰሓባ ካብ ምጽዋዕ፣ ሄለን ጳውሎስ ካብ ሽወደን፣ ማህሌት ገብረ ገርጊስ ካብ መቐለ። ብመጀመርታ ፈለማ መስጊድ ኣፍሪቃ መስጊድ ሰሓባ ኣብ ከተማ ምጽዋዕ ትርከብ። ኣብ ሻውዓይ ክፍለ ዘበን ድሕሪ ልደተ ክርስቶስ ብተኸተልቲ ነቢ መሓመድ ከም ዝተሰርሐት ዝንገረላ ጥንታዊት መስጊድ እያ። ብርሃነ በርሀ ኣብ ቤተ መዘክር ሰሜናዊ ቀይሕ ባሕሪ ምሁር ስነ ታሪኽ ንኣቶ ትዕግስቲ ብኢዱን ክኢላ ስነ ቅርሲ ኣቶ ኢሳያስ ተስፋዝግን ኣዘራሪቡ ሓጺር ልኢኹ ኣሎ። እዛ ዘለናዮ ቦታ ቅዱስ ቦታ ሰሓባ ይበሃል። ኣብ ውሽጢ ወደብ ናይ ባጽዕ ዝርከብ ኮይኑ፣ ሰዓብቲ ነቢ መሓመድ ኣብ 615 ድሕሪ ልደተ ክርስቶስ ንመጀመርያ ግዜ ናብ ኣፍሪቃ ዝኣተውሉን መጀመርያ ግዜ ዝሰርሕዎ ህንጻን እዩ ማለት እዩ። እዛ ንሪኣ ዘለና ህንጻ 18 ሰዓብቲ ናብዚ ቦታ እዚ ንመጀመርያ ግዜ ከም ዝመጹ ይፍለጥ። ካብ ዝተፈላለዩ ሃገራት ከኣ ብዝሒ በጻሕቲ ይበጽሕዎ። ከም ሓደ ናይ ዞባ ሰሜናዊ ቀይሕ ባሕሪ ፍሉይ ደረጃ ኤርትራ ክንሪኦ ከኣኒ ሓደ ፍሉይ ዝኾነ ቅርሲ ወይ ታሪኻዊ ቦታ እዩ ማለት። ምሁር ስነ ታሪኽ ኣቶ ትዕግስቲ ብኢዱ ኣብዚ እንታይ ትውስኽ ኣሎ? 615 ድሕር ልደተ ክርስቶስ ንመጀመርታ ግዜ ንምንቅስቃስ ምስልምና ዝጀመረሉ ግዜ፣ ነብዩ መሓመድ ሽዑ ግዜ ምስፍፋ ምስልምና ይጀምር ስለ ዝነበረ፣ ነቲ ምስፍፋ ዝቃወሙ ዝነበሩ ዓሌት ቋሪሽ ዝበሃሉ ግን ነቲ ሰዓብቱ ናቱ ይቀትልዎም ነይሩ። ሕጂ ነዚ መቅተልቲ ከድህኖም ሕጂ ንሱ ምስ ንጉስ ሓበሻ ዝነበረ፣ ሎሚ ኤርትራ ከባቢ ሱዳን ሓበሻ እዩ ዝበሃል ነይሩ። ንሱ ምስ ንጉስ ሓበሻ ባሕረ ነጋሽ ኢሳቅ ዝበሃል፣ ንሱ ምስ ተዘራረበ ስደዶም ምስ በሎም፣ 15 ስጋ 18 ዝበጽኡ ልኡኻት ናይ ነብዩ መሓመድ፣ እንኮላይ ጓሉ ራቅያ፣ ሰብኣይ ጓሉ ዑስማን ቢን ዓፋን፣ መጀመርታ ግዜ ብምብራቅ ብባጽዕ ሕጂ ወደብ፣ ውሽጢ ወደብ ዘላ ኣትዮም ካ እዚኣ ንእሽተ መስጊድ ሰሪሖም ክሰግዱ ዝከኣሉላ ቦታ እያ ማለት እዩ። ሕጂ ክሰግዱ ዝጀመሩ ኣብ ኤርትራ እያ ማለት እዩ። እዚ ሕጂ ኣብ ቁርኣን መጽሓፍ እንዳሕር ሪኢኻዮ 26 መሳጊድ ኣብ ከባቢ ባጽዕ ከም ዝነበረ ኣብቲ ሽኡ ግዜ ጀሚሩ። ኢሳያስ፣ እዛ መስጊድ ሰሓባ ብደረጃ ኣፍሪቃ ይኹን ብደረጃ ዓለም ጥንታውነታን ፍሉይነታን እንታይ እዩ ትብል? ኣሰራርሓ ናይዚ ህንጻ ከምዚ ንሪኦ ዘለና ካብ ኮራል ዝተሰርሐ እዩ። ብዙሕ ግዜ ኣብ ባጽዕ ናይ ባህርያዊ ሓደጋታት ኣጋጢሙ እዩ። ከም ምንቅጥቃጥ መሬት ኣብ 1921 ዝተረኣየ ብኮራል ወላ ዝተሰርሐ እምበር ካልኣይ ግዜ ዓንዩ ዳርጋ ዝበዝሐ ህንጻታት ናይ ባጽዕ ከም ብሓድሽ ብስሚንቶ እንዳተመሓየሸ ምስቲ ኮራል ተሃኒጹ እዩ ማለት እዩ። ከም ኣካል ናይዚ ባህርያዊ መስርሕ ሓደጋ ከኣኒ እዛ ህንጻ እዚኣ እውን ብኡ ስለ ዝሓለፈት ብዙሕ ምቅይያራት ትርእየላ ኢኻ። ግን እታ ኦሪጂናል ሎኬሽን እታ ቦታን እቲ ዘሎ ማተርያል ኣብዝን ግን ንሱ እዩ ማለት እዩ። እዚኣ ሕጂ እንድሕር ብኮምፓስ ኬድካ ርኢኻያ ኖርዝ ኖርዝ ዌስት ፌስ ትገብር ማለት እዩ። ምክንያቱም ቅድሚ ሜካ ሜዲና ዝስራሓ ዝነበራ መሳጊድ ናብ ኢየሩሳሌም ዝስገድ ነይሩ፣ ናብ ምዕራብ እዩ ዝስገድ ነይሩ። እዚኣ ናብ ምዕራብ እያ ትጠምት ማለት እዩ። ስለዚ እዚኣ ዝቀደመት ከም ዝኾነት ነዚኣ ታሪክ ዝፈልጡ ብፍላይ በዓል ፓኪስታን፣ ኣብ በዓል ህንዲ፣ ሓሓሊፉ ኣብ በዓል ሳውዲ ኣረብ፣ ኣብ በዓል ሱዳን ከባቢና ከምዚ ናይ ሜካ ከይዶም ዝበጽሕዋ ኣብዚኣም ይመጹ እዮም። ሕጂ መጺኦም ሰጊዶም በደብ በልክዕ ይኸዱ እዮም ማለት እዩ። ታሪኻዊት መስጊድ ስለ ዝኾነት ዝኾነ ሰብ ከይዱ ክሪኣ ብመንገድና ኮይኑ በጺኡ ይምለስ። ምክንያቱም ተኣፋፊ ሓደ እቲ ታሪካውነት ቫልዩ ኣለዋ ናታ። ግን ኣብ ውሽጢ ወደብ ስለ ዝኾነት ብዘይ ዝኾነ ክእተው ኣይፍቀድን። ወላ ኤርትራዊ ተኾይኑ ብመንገድና ኣቢሉ እዩ እቲ ቅጥታት ኣሟልዩ ከይዱ ክበጽእ እምበር ዝኾነ ክበጽሕ ኣይክእልን። ኣብቲ ናይ በዓላት ግዜኦም ከዓ ፍሉይነትካ ስለ ዘለዎ ግድን እዩ ከይዶም ክብዕሉ ዘለዎም፣ ንኣና ከዓ ንከፍተሎም እቶም ንከይድ ኢና ማለት እዩ። ኣባላት ቤተ መዘክር ሰሜናዊ ቀይሕ ባሕሪ ምሁር ስነ ታሪኽ ትዕግስቲ ብኢዱ ከምኡ እውን ክኢላ ስነ ቅርሲ ኢሳያስ ተስፋዝጊ ንዝሃብኩምኒ መብርሂ የመስግን። የቐንየለይ። የቐንየልና ብርሃነ። ክንሓልፍ ንሄለን ጳውሎስ ሃንደበት እየ ደዊለላ። ሃሎ ሃሎ። ሄለን ጳውሎስ። መርሓባ ተወልዲዶ፣ ከመይ ኣለኻ? ብዙሕ ግዜ ክደልየኪ፣ ሓንሳብ ኣብ ዋሽንግተን፣ ሓንሳብ ኣብ ኣስመራ ክንብል፣ ሕጂ ኣብ መጨረሻ ኣብ ኤውሮጳ ተረኺብኪ። ከመይ ኣለኻ? ኣፍሮ ብጣዕሚ ጽቡቕ ትስማዕ ኣላ፣ ንስዕስዓላ ኣለና። ግን ክንምለሳ ኢና፣ ዳሕራይ ጽንሕ ኢልና። የቐንየለይ ስለ ዝተራኸብና። ወናም ትመስሊ ኣብቲ ሳዕስዓትኪ። ወናም ዲኺ? መጀመርያ የቐንየለይ እዚ ዕድል ዝሃብካኒ ተወልደ ሓወይ። ወኒ እንታይ ድዩ፣ እቲ ሙዚቃ እዩ ወኒ ዘግብረካ። ኣብ ደገ ገለ ከምዚ ትፈርሕ ትሓፍር ገለ፣ ግን ኣብ ስቴጅ ወይ ከዓ ኣብቲ ሙዚቃ ውሽጢ ኣቲኻ ኣብ ደምካ ምስ ኣተወካ እቲ ወኒ ዝመጽእ። ኣብ ሓዝሓዝ ኢኻ ዓቢኺ መስለኒ፣ ምክንያቱ እታ ደርፍኺ ሓዝሓዝ ትብል ክርኢ ከለኹ። እወ። እወ፣ ከመይ እዩ ኣተዓባብያኺ ብፍላይ ምስ ወኒ? ምስ ወኒ ኣብ ዕዳጋ ሓሙስ እየ ተወሊደ። ዕዳጋ ሓሙስን ኣብ ሓዝሓዝን ከዓ ዓብየ ማለት እዩ። ሕጂ ኣብ ሓዝሓዝ ክዓቢ ከለኹ ባባ ቁሩብ ወናም እዩ ነይሩ። ከምዚ ደርፍታት ገለ ምንታት ኣብ ገዛ ይሰምዕ ነይረ። ከምኡ እውን ካብ ቁልዕነተይ ምስ መሓዝተይ ከምዚ ሳዕስዒት ድዩ ገለ ምንታት ትፈቱ ነይረ፣ ዋላ ኣብ ትምህርቲ ዋላ ኣብ ደገ። ሕጂ ብኮሚታት እዩ ዝጅምር እቲ ደርፊ። ባባ ስለ ዝዘከርክሲ፣ ሽሙ ጥቕስ ኣቢለ ክሓልፎ። እዚ ጳውሎስ ዝበሃል ሰብኣይ ብጣዕሚ ዓብዪ ረዚን ታሪክ ከም ዘለዎ እዩ ብብዙሓት ዝሰምዕ። ኮፍ ኢለ ክዕልል ይደሊ ኣለኹ ሓደ መዓልቲ ካብቶም ዝፈልጥዎ ዝያዳ። እወ፣ ኣቦይ ከምቲ ትፈልጦ፣ ስዉእ ጳውሎስ ተኽሉ፣ ኣደይ እውን መምህር በላይነሽ ወልደጋብር ትበሃል። ሕጂ እንታይ ኣሎ መሲልካ፣ ብዛዕባ ባባ ክልተ ሰለስተ መፅሓፍቲ ተፃሒፉ ኣሎ። ድሓን ኩኒ እንዳ ፍራስ፣ ባሩድ 77፣ ንዕኦም ዝትንክፍ ክስታይ እዩ። እንደገና ከዓኒ ፊልም ከዓኒ ዳግማይ ህይወት ትብል ከዓ ፊልም ተሰሪሕሉ ኣሎ ማለት እዩ። እወ፣ ዳግማይ ህይወት ርእያ ኣለኹ። እወ። እወ፣ ድሓን ኣብ ካልእ ግዜ ብገፊሕ ግን ናብ ሓዝሓዝ እንደገና ቁሩብ ንሓፂር ግዜ ክመልሰክን። እሺ። ተመሊስኪ እታ እዚኣ ኣብቲ ክሊፕ ሓዝሓዝ ክሰርሕያ ከለኺ እቶም ቆልዑት፣ እወ። እቶም መቸም ዘይፈልጡ ብፍላይ እንታይ ይስምዖም ነይሩ? ከምቲ ዝበልኩኻ ካብ ዓብዪ ስጋብ ንእሽተይ እቲ ታሪክ ናይ ባባ ዘይብሉ ወይ ታሪክ ናይ ገዛና ዘይብሉ ሰብ የለን። እንኳይ ሓዝሓዝ ሙሉእ ኣስመራ ሙሉእ ኤርትራ ማለት እንድዩ። ሕጂ ይኸይድ እያ ዓመት ዓመት ሓዝሓዝ ይኸይድ እዩ። ኣብ ድኸድኩሉ ነስመራ ሓዝሓዝ ከይበፃሕኩ፣ ምክንያቱ ኣብኡ ዘሎ ገዛና ኮይኑ እዩ ዝስማዓኒ ስጋብ ሕጂ ዋላ ንቐይር። ይፈትዎ እየ ሓዝሓዝ። እቲ ህዝቢ ሓዝሓዝ ከመይ ዓይነት ህዝቢ መሲልካ ፍልይ ዝበለ ህዝቢ እዩ ደለኡ። ኣቦን ኣደን ዋላ እያሃልካ ኣቦኻን ኣዴኻን ህዝቢ ሓዝሓዝ እዩ። ብጣዕሚ ፍቕሪ ዝኾነ ህዝቢ እንድዩ። ሕጂ ይኸዶም እንደ ይኸይድ እየ። ጓል ጳውሎስ መፅያ ገለምታት ኢሎም፣ ፅቡቅ እዮም ዝቕበሉ። ሕጂ እውን ምስ ከድኩ ብዙሕ ኣይተመሓላለፈን። ብዙሕ ብኽያት ነይሩ፣ ገለ ነይሩ፣ ምስቲ ለንቀነ ዝሞተት ወደይ ማለት እዩ። ክኸይድ ከለኹ ኣቀባብልኦም ፅቡቅ ነይሩ። በቲ ሓደ ሻሂ ቀርቡሉና፣ በቲ ሓደ ከምኡ እዩ እቲ ገዛውትና፣ ከምኡ ኢና ዓብና። ፅንዓት ይሃብ፣ መንግስተ ሰማይ፣ ኣሜን። የዋርስ። ኣሜን። እስኪ ካብ ውፅእ ከብለኪ ንመታሒት ገፀይ ክሕልፈኪ። ሕራይ። ኣነ ናይ ብሓቂ መጀመርታ ከምዚ ካብ መታሕት ይመስለኒ ነይሩ ከማን ኣብ ኣስመራ ኣብ ሓዝሓዝ ዝዓበኺ ይመስለንን። ብጣዕሚ የፀብቐልኪ እዩ፣ ዝሰማዓኪ እዩ። እንታይ እዩ ዝምድና ክረክብ ከምዚ? ዝምድናይ እንታይ መሲልካ፣ ትግረ ብጣዕሚ እየ ዝፈቱ፣ ትግረ ቋንቋ። ሕጂ ኣብ ዓድና ከማን እንተሪኢኻ መጀመርያ ካብ ናይ ትግርኛ ደረፍቲ ዝደረፍኩ ትግረ ኣነ እየ። ንምንታይ ኣብ ዱባይ ነይረ፣ ዋላ ኢትዮጵያ ከለኹ ከማነ ትግረ ብጣዕሚ ተጠላብነት ኣለዎ። ዋላ እቲ ቋንቋ ከማን ቀሊል ቋንቋ እዩ፣ እንደገና ከዓ ፍቕሪ ገላፂ ቋንቋ እዩ፣ ከምቲ ኣብኡ ትሰምዖ ማለት እዩ። ሕጂ እቲ ባህሊ ሓደ ባህሊ ዝተፈላለየ ባህልታት ስለ ዝሰርሕ እየ መሪፀዮ። ካልኣይ ከዓኒ ትግረ ናይ ሰብ እንዳደረፍኩ ከለኹ ኣብ ዱባይ ብዙሕ ተቐባልነት ነይርዎ። ዳሕራይ ንምንታይ ናተይ ዘይገብር ኢለ ኣኽባሩ እድሪስ መሓመድ ዓሊ ዝሰርሓ ማለት እዩ፣ ኣኽባሩ ሰሪሐ። ብድሕሪኣ ኣኽባሩ ብጣዕሚ ተቐባልነት ልዕሊ ትግርኛ ተቐባልነት ምስ ረኸበት እዚኣ በዓል መሸደል ሰሪሐ። ሕጂ እውን ኣብዛ ሓዳሽ ሲዲ ናተይ ብክርዕንቼ ትብል ትግረ ገይረ ኣለኹ ማለት እዩ። ትግረ ክገድፎ ይከኣልኩን ማራ ፈትዮ ተላማሚድና ማለት ናይ ብሓቂ የፀበልኪ ምስቲ ልውየት፣ thank you። እንድዒ ብኸመይ ከም ዝገልፆ ግን ብጣዕሚ ፅቡቅ ዝሰማዓኪ። ዝያዳ ክትደፍእሉ ክትውስኽሉ ከማን ኣነስ ደስ ይብለኒ። ሕራይ፣ ናብዛ ናይ ለቂነ ዘላ ኣፍሮ ክሓልፍ፣ ብሓቂ ማለት ካብዚ ብፍላይ ኣብ ሰማዕቲ ኣብ ዩቲዩብ ክትሪኣ ከለኻ፣ ብጣዕሚ ኣዝያ ፅቡቅ ትምህር ኣላ። ኣብ ጓይላ ኣብ ዲጀ ትፃወት ኣላ። ብዛዕባ ኣፍሮ እንታይ ክትነግርና ትኽእሊ ቁሩብ? ኦኬ፣ ኣፍሮ፣ ቅድሚ ኣፍሮ ምስሊ ከምስ ኣፍሮ፣ ፈረሰኛይ ትብል፣ ክልቲአን ብሓንሳብ እንደ ሰሪሐን ሕጂ ፈረሰኛይ ፀኒሓ ማለት እዩ ካብ ትወፅእ። ኣፍሮ ግን ሕጂ ሲዲ ሪሊዝ ከማን ኣለኒ ኣብዚ 25 ኖቨምበር ኣለኒ ኣብዚ ስቶክሆልም ክትምረቕ እያ ማለት እዩ። ኣፍሮ ምልእቲ ኣልበም እያ ሕጂ ኣውፅያ ዘለኹ። እታ ሲንግል ከዓ ከምቲ ዝረኣኻያ ከዓ ብቪድዮ፣ ምክንያቱ ቅድሚ ሲዲ ሪሊዝ መመረቕታ ናይ ሲዲ ንዓኣ ክገብራ ዝተገደድኩ እንታይ እዩ ኣብ ኣስመራ እቲ ደራሲ ይኹን ገለ ሞሊቓ ወፅያ ካብ ኢድ ስቱድዮ። ሕጂ ኣብ ኣስመራ ብጣዕሚ ተሰሚዓስ ካብ ኣስመራ ክሳብዚ ኣምፅኦማ ማለት እዩ። ሕጂ ምስ ኣምፅዋ ናይ ግድን ንሕና ከዓ ክንዝርጋሕ ኣለና እምበር ልክዕ ምስቲ ሲዲ ሪሊዝ ኢና ክንዝርጋሓ ሓሲብና ነርና። ሕጂ ብኸምኡ ኢና ኣልጢፍና ከነውፅኣ ተገዲድና ማለት እዩ። ግን ከምቲ ዝረኣኻዮ ከዓ እግዚኣብሔር ይመስገን ከዓኒ ፅቡቅ ባይታ ሃሪማ ናይ ብሓቂ ኣብ ፅቡቅ ኣላ ከምቲ ትሪኣ ዘለኻ ብእዝኒ ሰማዕቲ ኩሉ ሰብ ሕጂ ክረኽበኒ ድዩ ዋላ ገለ ዋላ ድፅሑፍለይ በዚ ኣጋጣሚ እዚ ከማኒ ኩሎም ኣድነቕተይን ፈተውተይን ከየመስገንኮም ክሓልፍ ኣይደልን እየ። ጽቡቕ ተሂቦምን ኣለዉ ማለት እየ። ስለዚ ሕጂ ንኖቨምበር 25 ኣብ ስቶክሆልም ዓብዪ ዓብዪ ቦታ ተታሒዙሎ፣ ዓብዪ ፕሮግራም ተታሒዙሉ ኣሎ። ብዙሓት ደረፍቲ እውን መሓዙተይን ደገፍተይን ኩሎም ክሳተፍዎ እዮም። 25 ኖቨምበር ክትምረቕ እያ። 14 ደርፍታት ዝሓዘት ኣልበም እያ። በዓል ፍርቱናይ፣ ዕድል እንድዕለይ፣ ልቢ ግበር፣ ብክሪ ዕንቸ ዝብል፣ ከምኡ ኣደይ፣ ከምኡታት ብዙሕ ደርፍታት ዝሓዘት እያ። ትግረን ትግርኛን ማለት እዩ። እዋ ኣፍሮስ። እዋ እንተሳዕሳዕና እንታይ ከይብለና? ዋላ። ኣምሮ መዓር ኣፉ መልኣክ ኮንካ ናብ ሕልመይ ምስሕናፉ። ሕራይ የቐንየልና ሄለን ጳውሎስ፣ ጽቡቕ ዕድል ምነየልኪ ኣብ ቀጻሊ። የቐንየለይ ቪኦኤ፣ ብፍላይ ንስኻ ተወልደ ሓወይ፣ የቐንየለይ፣ ብጣዕሚ እየ ዘመስግነካ። ጽቡቕ ዕድል፣ ጽቡቕ ሙዚቃ። ቴንክ ዩ፣ ቴንክ ዩ፣ የቐንየለይ። የቐንየልና ሄለን ጳውሎስ። ናብ ማህሌት ገብረ ጊዮርጊስ ክሓልፍ። ማህሌት፣ ንስኺ እውን ኣብ ዋሽንግተን ዲሲ ሓስኩኺ እናበልኩኺ ከለኺ ኢኺ ኢትዮጵያ ተመሊስኪ። ዑደት ከመይ ነይሩ? ብቕድሚያ የቐንየለይ ተወልደ፣ ብጣዕሚ እየ ለመስግን። ዑደት ቆንጆ ነይሩ። ብዙሕ ስቴታት ሰሪሐ እየ። ጽቡቕ እዩ ነይሩ። ናይ ህዝቢ ምላሽን ብጣዕሚ ተሓጒሰ እየ ተመሊሰ ንዓዲ ማለት እዩ። ገረም ተሓጒስካ ንብላ ጽቡቕ እዩ። ከምቲ ኣጀማምራኺ ኣይትመስልን ዘለኺ። ናትኪ ሙዚቃ ብዙሕ ሰብ ከም ዝፈትዎ ግዲ ፈሊጥኪ በብቁሩብ ኢኺ ዳርጋ ትህብና ክበሃል ይከኣል እዩ። እዛ ኣይትበል ስዒረያ ትብል ለብዘመን ዝወፀት ድያ? ኣይትበል ስዒረያ ትብል ደርፊ ኣብቲ ናይ መጀመርያ ኣልበመይ ዝወፀት እያ። ኣብ ወሲነ ልብል ኣልበም። ያው እቲ መልእኽትን እቲ ሙዚቃን ጽቡቕ እዩ ብጣዕሚ። ጽቡቕ ምላሽ ነይሩ ካብ ሰብ። ኣብቲ ናይ መጀመርያ ኣልበም እያ ወፂኣ። እምበር ኣብ ዩቲዩብ እየ ሕጂ ዝሪኣ ዘለኹ። እወ፣ ኣብ ቀረባ ግዜ ሰዲዶምዎ ነይሮም ደጋጊሞም። እወ። ኣብቲ ናይ መጀመርያ ኣልበም እያ። ናይ መወዳእታ ዓመት ካብ ዘውፃእኽዋ ሕዝም በለ ጓይላ። እዋ። ሕዝም በለ ከምፃእ ቅድሚኡ ግን በዓል ሕሉበይ ሲ ገና ተፈተውቲ ኣለዋ። ንነገሩ እስኺ ፈላሚት ኢኺ። ነዚ ሕጂ ዘሎ ወለዶ ዳርጋ ብፍላይ ኣብ ከባቢ ትግራይ ብኣኽ ዝጀመረ መስለኒ። የቐንየለይ። ብዙሓት ወጣታት ኣለና፣ ጽቡቕ እናሰራሕና ኢና ምስ ኣዕሩኽተይ፣ ምስ መሓዙተይ፣ ምስ ኣዕሩኽተይ። እተን ዓበይቲ ኣሕዋትና እንደገና ንዓና ጽቡቕ መርኣያ ኮይነናልና እየን። ያው ኩላትና ተሓጋጊዝና ጽቡቕ እናሰራሕና ኢና ነለና ምስቶም ካልኦት መሳርሕተይ። ዝያዳ ንደርፍታትኪ ዝተሓጋገዙኺ ብግጥምን ብዜማን ምውህሃድን መን እዮም? ምስ መን ምስራሕ ትፈትዊ? ኣነ ጽቡቕ ዝሰርሐ፣ ኣነ ጽቡቕ ስራሕ ዝሰርሐ ሰብ የሐጉሰኒ። ምስ ኩሉ ሰብ እየ ዝሰርሕ፣ ምስ ኩሎም ሞያተኛታት እየ ዝሰርሕ። ማለት ዋላ ኣብ ስራሕቲ፣ ዋላ ኣብ ዜማ፣ ዋላ ኣብ ግጥሚ ጽቡቕ ተተቐቢለዮ ምሳይ ዝኸይድ ስራሕ ተኾይኑ ይሰርሖ እየ። እንድሕር ምሳይ ዘይኸይድ ኮይኑ፣ ዋላ ጽቡቕ ስራሕ ኮይኑ ግን፣ ኣይ፣ እዚኣ ምሳይ ኣይትኸድን፣ ንዓይ ትኾን ተትስርሐለይ እየ ዝብል እምበር፣ ፈልየ ምስ እከለ እከለ እየ ዝሰርሕ ኣይብልን። ግን ብዙሕ ግጥምታት ዝሰርሐለይ ዳዊት ሰለሙን እዩ። ካልኦት ብዙሓት ሰብ ሞያታትን ኣብ ኣልበመይ፣ ኣብቲ ናይ ቀዳማይን ኣብቲ ናይ ኸዝን ብዙሓት ሰብ ሞያ ከየንቲ ይሳተፍሉ እዮም፣ በብሞያኦም ማለት እዩ። እና እዋ። ንጽቡቕ ዝሰርሕ ኩሎም ኣለኹ። ሕዝን በለ፣ ኣንታ ሕዝን በለ ትብል ጽቡቕ ቄደትልክላ ናይ ብሓቂ። የቐንየለይ ተወልደ፣ ብጣዕሚ እየ ዘመስግን።